እዋናው ዜና አቢ አህመድ ሐደስቲ ናይ ሽመት ምቅያራት ገይሩ እቲ ኣብ ልዕሊ ትግራይ ኩናት ኣውጁ ንሃገር ምልእቲ ኣብ ናይ ኩናት ሃዋህ ሸሚምዋ ዘሎ ኣብዪ ኣሕመድ ናይ ሽመት ምቅያራት ኣካይዱ ብመሰረት ንሱ ዘካየዶ ናይ ሽመት ምቅያራት እቲ ምክትል ቀዳማይ ሚኒስተር ዝነበረ ደመቀ መኮነን ንኽልቲኡ ጽፍሕታት ክመርሕ ማለት ምክትል ቀዳማይ ሚኒስተርን ሚኒስተር ወፃ ጉዳያትን ገይሩ መዚዝዎ እቲ ሚኒስተር ወፃ ጉዳያት ዝነበረ ገዱ እንዳርጋቸው ድማ ከም ኣማኻሪ ወፃ ጉዳያት ናይ ቀዳማይ ሚኒስተር ኮይኑ ተመዚዙ እቲ ምክትል ኢታማጆር ዝነበረ ጀነራል ብርሃኑ ጁላ ጠቕላሊ ኣዛዚ ወይ ኢታማጆር ሽም ናይ ሰራዊት ኢትዮጵያ ሌተናል ጀነራል ኣበበው ታደሰ ኣብቲ ናይ ብርሃኑ ጁላ ዝነበረ ቦታ ማለት ምክትል ኢታማጆር እቲ ፕረዚደንት ክልል ኣምሓራ እንከሎ ቀንዲ ጸላኢ ትግራይ ኮይኑ ንነዊሕ ግዜ ኣብ ልዕሊ ትግራይ ጎነፃዊ ስጉምቲ ክውሰድ ኣብ ፓርላማ ተደጋጋሚ ሕቶ ዘቕርብ ዝነበረ ተመስገን ጥሩንህ ድማ ዳይሬክተር ናይ ጸጥታ ኮሚሽነር ደመላሽ ገብረ ሚካኤል እውን ፖሊስ ኮሚሽነር ኮይኖም ተመዚዞም ኣለዉ እዚ ሃገር ኣብ ኩናት ከላ ብኣብዪ ኣሕመድ ዝተገብረ ህጹፅ ናይ ሽመት ምቅያር ምስቲ ኩናት ዘተሓሕዝ ክኸውን ከም ዝኽእል ይግመት።